أبزا ببريزيدنتن قدامي منستراتن تعبل العالم حدا سب نبين دويلو بحبوق تشفينو ፍጹም ስልጣን ይዝዝ ኣብ ጫፍ ኣጻብዕቱ ድማ ኒኩሌራዊ ኣጽዋር ሒዙ ብሓቂ ግን መን እዩ ሓደ ክፋል ንእስነቱ ኣብ ስዊዘርላንድ ዘሕለፈ ወዲ ከመይ ኢሉ እዩ ዓብዩ ንሓንቲ ካብተን ኣብ ምድሪ ዘለዋ ኣዝየን ምስጢራውያን ወታደራውያንን ሃገራት ክመርሕ ዝኽኣለ ሎሚ ነቲ ዘይተነገረ ታሪክ ነቃልዑ ኣለና ካብቲ ሕቡእ ንእስነቱ ክሳብ ኣብ ልዕሊ ሰሜን ኮርያ ብሓፂን ዝመርሐ ምሕደራ እዚ ዛንታ ኪም ጆንግ ኡን እዩ እንኳዕ ናብ ፌምላይን ደሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንትሕል ንሎሚ ድማ ሕያው ህይወት ናይቲ ንዓለም ዘንቀጥቀጠ ውልቀ መላኺ ኪም ጆንግ ኡን ሒዝናልኩም መጺና ኣለና ኪም ጆንግ ኡን ብ8 ጥሪ 1984 ተወሊዱ ወይ ድማ መብዛሕትኦም ምንጭታት ከምኡ ይኣምኑ ናይ ንእስነት ህይወቱ ኣዝዩ ምስጢራዊ ስለ ዝኾነ ልክዕ ዓመተ ልደቱ ከይተረፈ ኣብ ክትዕ ይርከብ ንሱ ንእሽተይ ወዲ ካልኣይ ገዛኢ ሰሜን ኮርያ ኪም ጆንግ ኢል ወዲ መስራቲ መራሒታ ሃገር ኪም ኢል ሱንግን እዩ ኣብ ሰሜን ኮርያ እዚ ስራቤታዊ መስመር ወለዶ ፖለቲካዊ ጥራይ ኣይኮነን ቅዱስ እዩ ስርወ መንግስቲ ኪም ከም ኣምላኻዊ ኮይኖም ይቐርቡ ስእሎም ኣብ ነፍሱ ወከፍ ገዛ ተንጠልጢሉ ቃላቶም ከም ቅዱሳት መጽሕፍቲ ይስታወሱ ኪም ጆንግ ኡን ካብ ዝውለደ ሒዙ ንዕቤት ተዳልዩ ከምኡ እውን ንኣተዓሳስባት ስርዓት ብፍጹም ተኣማንነት ክቐጽል ኣብ መፋረቕ 1990ታት መብዛሕትኦም ሰሜን ኮርያውያን ብጥሜት ኣብ ዝሳቐየሉ ኣብ ዝነበሩ እዋን ኪም ጆንግ ኡን ግን ኣብ ፍሉይ ዕድል ይነብር ነይሩ ኣብ በርን ስዊዘርላንድ ኣብ ዝርከብ ኤሊት ቤት ትምህርቲ ወዲ ሓደ ዲፕሎማት ሰሜን ኮርያ መሲሉ ብናይ ሓሶት መንነት ተማሂሩ መምህራን ሓፋር ግን ከዓ ተወዳዳሪ ፍቕሪ ኩዕሶ ስክዒትን ብኮኸብ ኤንቢኤ ማይክል ጆርዳን ዝምሰጥን ምዃኑ ገሊፆም መማህርቱ ሓደ ክባር ስኒከርን ኣክሽን ፊልምታትን ዝፈቱ ብዛዕባ ስድሩ ግን ፈፂሙ ዘይዛረብ ወዲ ይዝክሩ ነበሩ ኣብ ወፃኢ ሃገራት እውን እንተኾነ ህይወቱ ብጽኑዕ ተቆጻጺሩ ብቐጻሊ ዕዘብ ካብ ባህሊ ምዕራባውያን ይዕቀብ እጫው ድማ መዓልታዊ ዝኻኽር ነበረ ኣብ መወዳእታ 2000ታት ናብ ሰሜን ኮርያ ተመሊሱ ኪም ጆንግ ኡን ወታደራውን ፖለቲካውን ስልጠና ጀሚሩ ኣቦኡ ንመደባቱ ምትኽኻእ ካብ ህዝቢ ምስጢር ይሕዞ ነበረ ኣብ ውሽጢ ውስጣዊ ዓንኬል ግን እቲ መንእሰይ ኪም ክመርሕ ይዳሎ ነበረ ኣብ 2009 ኪም 4 ኮኸብ ጀነራል ተባሂሉ ተሸይሙ ዋላ እኳ ኣብ ዓውደ ውግእ ተመክሮ እንተዘይነበሮ ኣብ 2010 ኣብ ኣኼባ ሰልፊ ሰራሕተኛታት ብግልፂ ተላልዩ ብቕፅበት ከም ቀጻሊ ገዛኢ ተፋሊጡ ብ17 ታሕሳስ 2011 ኪም ጆንግ ኢል ብልቢ ድኻም ዓሪፉ ወዲ 27 ዓመት ኪም ጆንግ ኡን ስልጣን ክሕዝ ከሎ ዓለም ትዕዘብ ነይራ እዚ ስጉምቲ ብዙሓት ነዊሕ ከም ዝጸንሕ ይጠራጠሩ ነይሮም ምዕራባውያን ተንተንቲ እቲ መንእሰይ መራሒ ብዓበይቲ ጀነራላትን ሰበስልጣንን ዝቆጻጸር ባምቡላ ክኸውን ምዃኑ ኣተንብዮም ንሳቶም ግን ተጋግዮም ነይሮም ኪም ስልጣን ንምድልዳል ብቕልጡፍን ብዘይ ምሕረትን ተንቀሳቒሱ ንመወዳድርቱ ኣወጊዱ ነቲ ኣብ 2013 ዝተቐተለ ኣኩኡ ጃንግ ሶንግ ታክ ሓዊሱ ኪም ጆንግ ኡን ኣብ ቁፅፅር ዝተሃነፀ ስርዓት ወሪሱ ንሱ ግን ኣዕብይዎ ስልጣኑ ድማ ከምዚ ዝስዕብ ዝብል ምልክት ነይርዎ ብሰንኪ ተቃውሞን ብልሽውናን ኣብ ህዝቢ ዝፍጸም ቅትለት ኣብ ልዕሊ ኩሉ መዳያት መዓልታዊ ህይወት ሳንሱርን ምክትታልን ተጠናኺሩ ኣብ ልዕሊ ባህሊ ወፃኢ ብፍላይ ድማ ኣብ ሙዚቃን ፊልምታትን ደቡብ ኮርያ ተሪድ ምጭፍላቕ እቲ መልእኽቲ ንጹር ነይሩ ተኣማንነት ንኪም ጆንግ ኡን ኣማራፂ ኣይኮነን ህላወ እዩ ኪም ካብ መጀመርታ ኣብ ስልጣን ኣብ ዝነበረሉ እዋን ኣትሒዙ ኒኩሌራዊ ኣጽዋር ማእኸላይ ስትራቴጂኡ ገይርዎ ኣብ ትሕቲ መሪሕነቱ ብዙሕ ናይ ኒኩሌር ፈተነታት ኣካይዱ ናብ ኣሜሪካ ክበጽሑ ዝኽእሉ
ኣብ መንጎ ኣህጉራት ፍተኑ ባላስቲክ ሚሳኤላት ኣብ ቅዋማ ኒኩለራዊት ሃገር ኢላ ኣውጃ። እዚ ድማ ብመራሕቲ ዓለም ክፍራሕ ገበሮ። ኣብ 2018 ምስ ዶናልድ ትራምፕ ተራኺቡ ፕሬዚዳንት ኣሜሪካን መራሒ ሰሜን ኮርያን ንፈለማ እዋን ተራኺቦም። እቲ ዋዕላ ድራማዊ ምስልታት ዘፍረየ ኮይኑ ነባሪ ስምምዕ ግን ውሕድ እዩ። ኣብ ሰሜን ኮርያ ኪም ጆንግ ኡን ካብ ፖለቲከኛን ላዕሊ እዩ። ከም ሓደ ጂኒየስ ወታደራዊ ልሂቅን ንህዝቢ ሓላይ ኣቦን ኮይኑ ይስኣል። ፕሮፓጋንዳ ኣብ በረ ዝበዝሖ ጫፋት ኣኽራን ኣፍራስ ክጋልብ፣ ፋብሪካታት ክምርምርን ወታደራዊ ልምምድ ክመርሕን ዘርኢ እዩ። ኣብያተ ትምህርቲ ንህፃናት ንዕኡ ዘወድሱ ደርፍታት የምህራ። ምስሉ ኣብ ኩሉ እዩ። መደረታቱ ሕግታት እዮም፣ ነቐፌታ ድማ ዘይሕሰብ እዩ። መንግስቲ ኪም ጽኑዕ ሕግታት ኣጽዲቑ። ናይ ወፃኢ ሚድያ ብማእሰርቲ ወይ ብቕትለት የቕፅዕ። ዝኾነ ምቑራጽ ፀጉሪ፣ ስላንግን ቅዲ ክዳውንትን ግብረ መልሲ ዝህብ ኣተሓሳስባ ንምዕራባውያን ኢላማ ዝገበረ። ከም ሆትዶግ ዝኣመሰሉ ምግብታት ከይተረፈ ምልክት ጽልዋ ባዕዳውያን ተባሂሎም ተኣጊዶም። ሕግታቶም ተሪር ብምዃኑ ዝኾነ ጥሕሰት ናብ እስሪ ቤት የእቱ። እዞም ሕግታት እዚኣቶም ንሓደ ዕላማ እዮም ዘገልግሉ፣ ስነ ሓሳባዊ ንጽህና ስርዓት ኪም ጆንግ ኡን ንምሕላው እዩ። ኪም ጆንግ ኡን ምስ ሪሰል ጁዝ ተባሃለት ደራፊት ነበር ተመርዒ እዩ። ቆልዑ ኣለውዎም፣ ቁፅሮምን መንነቶምን ግን ኣይፍለጥን። ኣብ ዝሓለፉ ዓመታት ኪም ምስ ቻይናን ሩስያን ዝነበሮ ርክብ ኣጠናኺሩ። ምስ ደቡብ ኮርያ ሰላማዊ ምጥርናፍ ዝብል ዕላማ ገዲፉ። ብቴክኖሎጂ ህዋን ሚሳኤልን ንቕድሚት ተደፊኡ። ንሱ ገና ዘይግመት ኮይኑ ይቕጽል ኣሎ። ሓንሳብ ንዲፕሎማሲ ማዕጾ ይኸፍት፣ ካልእ ግዜ ድማ ብፈተነ ሚሳኤል ይዓጾ። ዛንታ ኪም ጆንግ ኡን ናይ ምስጢር ስልጣንን ምቁጽጻርን እዩ። ካብ ሓደ ምስጢራዊ ተምሃራይ ክሳብ ገዛኢ ኒኩለራዊ ሃገር ትጽቢት ዝፈጸመ እዩ። ኣብ ታሪኽ ሓደ ካብቶም ኣዝዮም ሓያላትን ዝፍርሑን መራሕቲ መበል 21 ክፍለ ዘመን ብምዃኑ ዘለዎ ቦታ ኣጽኒዑ። ንግስነቱ ንስርዓቱ ምርግጋእ ዘምጽእ ድዩ ወይስ ናብ ውድቀቱ ዘብጽሕ ገና ክረአ እዩ። ሓደ ነገር ግን ርግጸኛ እዩ፣ ምሕደራ ኪም ጆንግ ኡን ንሰሜን ኮርያ ንሓዋሩ ቀይርዋ እዩ። ዛንታ ኪም ጆንግ ኡን ናይ ንጽጽርን ተገራጫውን ዛንታ እዩ። ካብ ሓደ ብዓብዩ ዘይፍለጥ ብሕቡእ ዝተምሃረ ወዲ ክሳብ ላዕለዋይ መራሒ ናይ ሓንቲ ካብተን ኣብ ምድሪ ብጽኑዕ ዝቆጻጽራ ሃገራት ጉዕዞኡ ነቲ ፍሉይ ክውንነት ሰሜን ኮርያ ባዕላ ዘንጸባርቕ እዩ። ስልጣን ጥራይ ዘይኮነ ፍርሒ ስነ ሓሳብን ኣብ ፍጹም ተኣማንነት ዝተሃነጸ ስርዓትን እውን ወሪሱ። ኪም ጆንግ ኡን ኣብ ትሕቲ ግዝኣቱ መንእሰይ ማለት ድኻም ማለት ከም ዘይኮነ ኣረጋጊጹ እዩ። ተቐናቐንቲ ንምውጋድ ብቕልጡፍ ስጉምቲ ወሲዱ ኣብ ልዕሊ ወታደራትን መንግስትን ዝነበረ ምቁጽጻር ኣጽኒዑ። ንሰሜን ኮርያ ናብ ዝተኣወጀት ኒኩሌራዊ ሓይሊ ቀየራ። ብጽኑዕ ሕግታትን ብዘይዕረፍቲ ፕሮፓጋንዳን ፍጹም ምክትታልን ኣቢሉ ንሕብረተሰብ ሙሉእ ብምሉእ ኣብ ዙርያ መሪሕነቱ ክዘውር ዳግማይ ቅርጺ ሂብዎ። ማዕረ ማዕርኡ ድማ ንዓለም ናይ ዲፕሎማሲ ህሞታት ኣገሪምዋ። ምስ ዓለማውያን መራሕቲ ብምርኻብ ንሓፂር እዋን ናብ ኣህጉራዊ ትኹረት ብምእታው ናብ ተነጽሎን ምግጣምን ንምምላስ ጥራይ እዚ ዘይግመት ምዃኑ ኣብ መላእ ዓለም ክፍራሕን ብቐረባ ክከታተልን ገይርዎ ኣሎ። ሕድሪ ኪም ጆንግ ኡን ክሳብ ሕጂ ይጽሓፍ ኣሎ። ኣብ ውሽጢ ሰሜን ኮርያን ዝርከቡ ደገፍቱ ከም ሓያል ሓላዊ ሃገራዊ ኩርዓትን ሉዓላውነትን ኮይኑ ይሰኣል። ንደጋዊ ዓለም ድማ ምልክት ምልካዊ ስልጣንን ምስጢርን ኒኩሌራዊ ወጥርን ኮይኑ ይቐጽል ኣሎ። እቲ ዘይከሓድ ነገር እንተሃልዩ ሓደ ካብቶም ኣብ ዘመናዊ ዘመን ጸለውትን ኣካታዕትን መራሕቲ ኮይኑ ኣብ ታሪኽ ቦትኡ ኣውሒሱ ምህላው እዩ። በዚ ንምእማኑ ዘጸግም ዛንታ ተነቓቕሕኹም ተኾንኩም ንኣእምሮኹም መንፈስኹምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ።